መስዋእቲ ሕድሪ ሃገር፣ ዋልታ ሃገር፣ ንቐውም ሓለዋ ኣብ ቅድመ ግንባር። ዋልታ ሃገር፣ ናይ ደገን ናይ ውሽጥን ተጻይ ንከላኸል። ንሰላም ንራህዋ ንዋደቕ ንምክት ሰንደቕ ዕላማ ንዕቤት ንሓርነት ንድሕነት ህዝብና ወትሩ ውፉያት። እንሆ ኣብ መዓልትናን ሰዓትናን መደባትና ሒዝና መጺናኩም ኣለና። ክቡራት ተኸታተልቲ መሰናድኦ መደብ ዋልታ ከመይ ቀኒኹም? ንሎሚ ኣብ ፈለማ ሰሪዕናዮ ዘለና ትሕዝቶ ምስ ገዲም ተጋዳላይ ኮሎኔል ወረደ ዳንኤል ዝተገብረ ዕላል ታሪኽ ክኸውን፣ ሓቢርኩም ምሳና ጽንሑ። ዝበዝሐ ካብ ዕድሚኡ ኣብ ገድልን ውትድርናን እዩ ኣሕሊፍዎ። ንኹናት ከም ኣጻብዕቲ ኢዱ እዩ ዝፈልጦ። ዋዛታቱ፣ ቋንቁኡ ኮታ ኩልንትናኡ ንወተሃደር ኢሉ ዝተፈጥረ እዩ ዝመስል። ኣብዚ እዋን እዚ ዋላ እኳ ኣብ 80ታት ዕድመ ዝርከብ እንተኾነ፣ ጉብዝናኡን ቁመናኡን ግን ገና ኣሰሩ ኣየጥፍአን። ብጉስነትን ማሕረስን ካብ ዝናበሩ ማእከላይ መነባብሮ ዘለዎም ስድራ ኣብ 1944 ዓመተ ምህረት ኣብ ኳንደባ ንኡስ ዞባ ሰረጀቓ ዝተወልደ ኮሎኔል ወረደ ዳንኤል ወዲ ዳንኤል ኣብታ ዝተወልደላ ዓዱ ክሳብ ሻድሻይ ክፍሊ ተማሂሩ እዩ። ኣብ 70ታት በቲ ዝነበረ ውድድር ጉብዝና መንእሰያት ተወናዊኑ መዓስከር ስልጠና ሰምበል ምስ ኣተወ ብጉብዝናኡን ቁመናኡን ካብ መሳትኡ ጸብለል ኢሉ ብምውጻእ ኣብ ራብዓይ ኮርስ ኮማንድስ ተኸትበ። እታ ኮርስ ምናልባሽ እታ ካብ ሰምበል 100 ኢኻ ትወስድ። ካብ 1000 100። እንታይ ኢኻ ትብሎ? ሽወሽ ኢና ንብሎ ሽዑ እዚ ክዳውንቲ። በርጌስ ዝተኸድነ ክዳንሲ ቀይሕ እዩ እዚ ዳንግኦም። ሕጂ ዳንጋ ዘለዎ ወይ ከዓ ትምህርቲ ዘይብሉ ሰብ እዩ ዝድለ። ሃይማኖቱ ከዓ ክርስትያን። ሕጂ ካብ ከረን 50፣ ካብ ዓዲ ቀይሕ ክንድኡ፣ ካብ ባጽዕ ምናልባት 70 ገለ ዝኸውን እንተ ኢኻ ትብሎ፣ ካብ በረንቱ ክንድኡ ክንደይ ትኽተብ? ሕጂ 600። እዚኣ ሕጂ ሓደ ኮርስ ተውጽእ። ድሕሪኡ ኸዓ ንሶም ምስ ኮርስ ምስ ወድኡ ትወጽእ። ሕጂ ንኣሽቱ ስለ ዝኾንና ቀዳማይ ኣይነበርናን፣ ካልኣይ ሳልሳይ ንኣሽቱ ኢኹም ኢሎም መሊሶምና። ንኣሽቱ ኢኹም ኢሎም እዮም መሊሶምና እምበር ከም ጉብዝናና እኹል በጺሕና፣ ኣባጺሕና። ማለት ደቂ 19 ዓመት፣ 10 ጽጋባታት ኢና። እዚ ዝረኣየካ ቦታ እዚ ንህቢ ከይበርበርካ ኣይትኣቱን ኢኻ። ብመሰረቱ ዋላ ኣብ ሻሞት እዩ ዝጸንሓካ። ጸባ ኣሎ፣ መዓር ኣሎ፣ ካብ ሰብ ኣይትደልን ኢኻ። ዋላ እቲ ናትካ ጥሪት ናይ ገዛኻ መዓር ምስ ስድራኻ ዝውንንዎ እንተኾኑ፣ ኣብ ማል ወፊርካስ ከይጸገብካ መዓር ኣይትኣቱን ኢኻ ኣብዚ ዓዲ እዚ። ብኸምዚ ዓቢና፣ ደሓር ህይወትና ምሉእ ስለ ዝነበረ፣ ኣብ ራብዓይ ኮርስ ተኸቲበ። ስርዓት ሃይለ ስላሴ ገረብ ብሓኽላ ብዝብል ውዲታዊ ሜላ ዜጋታት ኣብ ሓድሕዶም ብኣውራጃን ሃይማኖትን እናኸፋፈለ ከናቑት ኣብ ዝፈተነሉ፣ መራሕቲ ተጋድሎ ሓርነት ኤርትራ እውን እንተኾነ ኣብ ክንዲ ነቲ ብርሱን ሃገራዊ ወኒ ስለ ናጽነት በረኻ ዝወጽእ መንእሰይ ብቕኑዕ መኣዝን ናብ ዓወት ዘምርሕዎ፣ ብጸቢብ ሃገራዊ ኣተሓሳስባ ንገድሊ ናብ ዘይቅኑዕ መኣዝን ጠምዘዝዎ። እዚ ተርእዮ እዚ ንጸላኢ ዓቢ ፍናን ሂቡ፣ ንደላይ ናጽነት ህዝብን ተጋዳላይን ጉዕዞ ናጽነቱ ንድሕሪት ጎቲቱ፣ ብቐሊሉ ዘይሃስስ በሰላ ገዲፉ። እቲ ስርዓት ናይ ኢትዮጵያ ኣብ ፖለቲካ እዩ ዘእትወካ። በቲ ሓደ ወገን ነዚ ገድላዊ ህይወት ንምቁንጻብ፣ እዚ ኤርትራስ ንዓረብ ትሽየጥ ነይራ እዩ እቲ ትምህርቲ። ትሽየጥ ኣላ። ካብ ኢትዮጵያ፣ ካብ ኣዲኣ ኢትዮጵያ ገንጺልናስ ንዓረብ ትሽየጥ ኣላ። እዚ እቲ ህይወት ናይቲ ገድሊ ኢሎም ምህሮኻ። ጀብሃ ኸኣ ኣኸምዚ ምርዳእ ኣሕዋት ኢና ወይ ከምዝን ከምዝን እዩ ዝግበር ኢልካ ሰሚናር ኣኸምዚ ዝካየድ፣ ከመይ ጌርና ነዚኦም ነጥፍኦም? ሕጂ ክምህረና ዝኽእል እቲ ገድሊ እዩ። ግን መሃሪ ነበረን ሽዑ እቲ ገድላዊ ህይወት። ወዲ ዳንኤል ገና እኹል ንቕሓት ኣብ ዘይወነነሉ እዋን ኣብ ሰራዊት ኢትዮጵያ የገልግል እንተነበረ እኳ፣ ኣብ ገድሊ ኤርትራ ናይ ስጋ ዝመስል ምድንጋጽ ነበሮ። ስለዚ ድማ ብምሉእ ልቡ ስለ ዘይረዓመሉ፣ ምስ ጦር ሰራዊት ኢትዮጵያ ዘየሰማምዖም ብዙሓት ነገራት ነበረ። ምስ ጦር ሰራዊት ኣብ ደቀምሓረ ክልተ ካምፕ እዩ። ደቀምሓረ ኮርስ ናይ ጦር ሰራዊት ኣሎ፣ ኮርስ ናይ ኮማንድስ ኣሎ። ዝኾነ ትኹን ኮርስ ምስቶም ጦር ከይተባእሰት ዝወፀት የላ። ተተኣ ሰንበት ኮይና ከተማ ትወፅእ፣ ከብኪብካ ንካምቦኦም ኢኻ ትእትዎ። ክዓርቁ እቶም ክልተ መኮንናት ወይ እቶም ክልተ ሓለፍቲ ናይቲ መሰልጠኒ ማእከል ህርዲ ክብሉ ኣይ ንሰምዖም ኢና ክሳዕ ንወፅእ። ሕጂ እዚ ኣብ ፖለቲካ እቲኻዮ ኣይኮነን፣ ወይ ኣምሓራ መፂኦምና ወይ ገለ ኣይኮነን። ጥራይ እታ ቋንቋ፣ እታ ንሃና ጸልዋ፣ እታ ንሕና ኸዓ ነታ ናቶም ንጸልእ። እቶም ስለ ናጽነት ኤርትራ ዝጋደሉ ዝነበሩ ተጋደልቲ፣ ንዕኡ ዝመስሉ ገሊኣቶም መማህርቱ፣ ገለ ደቂ ዓዱ፣ ገለ ቤተሰቡ ብምዃኖም እንክሓስብ፣ ኣብ ኣእምሮኡ ሕቶታት ይፍጠሩ እሞ መልሲ የናድየሎም። ከምኡ ድማ ብወተሃደራት ኢትዮጵያ ኣብ ልዕሊ ህዝቢ ዝግበር ሕማቕ ተግባር የሐጉሶ ኣይነበረን። ስርዓት ኢትዮጵያ መቐጸልታ ናይቲ ኣብ ልዕሊ ህዝቢ ዝፍጽሞ ዝነበረ ግፍዒ፣ ኣብ 1972 ሓድሽ ወፍሪ ምንዳድ ዓድታት፣ ምዝማት ጥሪትን ንብረትን ንወዲ ዳንኤል ዘሕዝን ዝኽሪ ካብ ዝገደፉሉ ፍጻሜታት ሓደ እዩ። ወፍሪ መጺኡ። ሕጂ ጦር ሰራዊት ምሳና ሽዑ እዮም ዝጅምሩ ወፍሪ። እታ መልእኽቲ ፈጥኖ ደራሽ ዝበልኹም ጥራይ ኢኹም ትገብሩ ትብል እያ። ወፍሪ ግን ኩሉ ጦር ካብ ኣዲስ ኣበባ መጺኡ እዩ። ሓይሎም፣ ተጋደልቲ ተባሂሉ። ሰሜናዊ ባሕሪ ካብ ጋሕቴላይ ክሳዕ ሰንዓፈ ኣዋጅ እዩ። ሕጂ እዚ ሄሊኮፕተር ኣብኡ ዝጸንሐ ገባራይ ምስ ማሉ ቃጸል እዩ። ኩልኹም ዓዲ እተው። መበገሲና ደማስ እዩ። ጦር ሰራዊት መጺኦምና ሕጂ እዚ ህዝቢ እዚ እንታይ ይኹን እያ እታ ሕቶ። ኣብ መወዳእታ ኣብኡ ምስ ከድና እዞም፣ ጸንዓ ደግለ ዝበሃሉ ወይ እዚ ዓረት ዝበሃሉ ገለ ጉስነቶም ኣብኡ እዩ። መጺኦምና ወራዙት ናይቲ ዓዲ ኣበይ ኢና ክንብል? ኣብዚ ገጽና እንተኸድና ተጋድሎ ሓርነት ክሃርሙና እዮም። ኣብዚ ተጸኒሕና ጦር ሰራዊት ክሃርሙና እዮም። እንታይ ንግበር ኢሎም እዮም ዝዛረቡ። ሕጂ በዚኣ ስካውት ኢኻ ጦር ሰራዊት ዋላ በዚ እንተኸዱ፣ በዚኣ ምሽ ኸዱ፣ እስኻ በቲ ጥርዝትን በዚ ጥርዝን ኢኻ ትኸይድ። እታ ኹናት ንዓኻ እያ ተኣሽሙ ገይሮም ሰብ ከርኩልካ ኣይኮኑ ኢሎም። ንስኻ ስካውት ስለ ዝጸናሕካ ሕጂ ሰብ እንድሕሪ ረኺብካ ከይድህዶም ከይጠፍኡ ኢኻ ትብሎም፣ እንድሕሪ ምስኡ ወፊርካ ማለት እዩ። ሕጂ እዛ ዝብለካ ዘለኹ ወፍሪ ምስ መጸት ኣብ ደንጎሎ፣ ብሓቀይ ኣብ ደማስ ህዝቢ መጺኡ ከም ዝብሉ ኣለዉ ንብሎ። ወዲ ዕቑራይ ዝበሃል ትእዛዝ እዩ። ክኸይድ ዝኽእል ዓዲ ኺድ፣ ክኸይድ ዘይክእል ከኣ ወረቐት ተደርብይዎ ይመጽእ። ዋ። ተርዓን ጸርዓ ደግለን ከኣ ባእሲ እዩ። ሕጂ ነቲኦም ከሊኦሞም ነቶም ተርዓ። ነዚኦም፣ እንታይ ኢኻ ትብሎ ግን ክመጹ ከም ዘለዎም ገይሮምዎም። ክጠቕምዎም ኣብቲ ውግእ ማለት እዩ። ኣብ መወዳእታ እዞም ሰብ እዚኦም እሞ ንሕና ንገብሮ የብልናን ምስ በሉ፣ እዚ ዝብለካ ዘለኹ ሻምበል ወዲ ዕቑራይ፣ ጎይታ ኢልዎ፣ ከም ዝብሉ ኣለዉ እዞም ደቂ ገለ ሸው 10 ኣለቃታት ገለ ኢና ነርና። እንታይ ይኹን እዚ ኩነታት ዝብሎ? ዝግታ ሓወይ ገለ ኢልዎ። ኣብ መወዳእታ እሞ ንሕና ኣይንወፍርን ኢና ኣለና። ሕጂ ኣኼባ ገይሩ ከም ዝብሉኒ ኣለዉ ኢሉ ነቶም ሻለቃታት ናይ ጦር ነጊርዎ። እቲ ሓደ ጦር ሕጂ ርእሱ ዝኸኣሎ ወንበዴ ኢሉ ይዛረብ። እቲ ሓደ ኣሻግረ ዝበሃል ከዓኒ፣ ንሶም ዝበሉና ኢና ንገብር፣ ትእዛዞም ኢና ንሰምዕ እብል። ኪድ ምሳኻ ኣይንወፍርን ኢና ንብሎ ሕጂ። እሱ ኸዓ ካርታ ተጠቒሙ ባዕሉ ጎዝጓዝ ክኸይድ ሕራይ ኢልና፣ ንሕና ሒዝናዮ ንብዜን ንወጽእ ነዚ ሓደ ሻለቃ። እሱ ዓጋመዳ ብዘይ መራሒ ናይ ኮማንድስ ይኸይድ እሞ፣ ካርታ ተጠቒሙ ምስ ከደ ማይ ይስእን። ስእና እታ ማይ። ኣብዚ በጺሑ፣ ኣብዚ ካላ እታ ማይ ወክበጽሕ፣ ካርታ ርእዩ ይምለስ። ከይረኸባ ንዓናጉለ በጽሕ፣ ኣሳና ብዘይ መላስ ኣውያት፣ ኩሎም ነፍሶም ቀቲሎም ዳርጋ። ኣብ መወዳእታ ዝብለካ ዘለኹ ሻለቃ፣ ብዜን ሒዝናዮ ወጺእና፣ ካብ ብዜን ቀልጢፍኩም ንፋጺት ውረዱ ኢሎምና። ወሪድና ንኡ ሓዲግናዮ። ሕጂ ረዳት ትኸዱ ኢሎም ፈሮ ወሲዶምና። ካልእ ኣርማታ ደቀምሓረ ነይረ፣ ባዚ ኣቑርደት ነይረ። ብፈሮ መጺአን በዚ ዓረብቶ ዓለምቶ ዝበሃል ቦታ ኣለካ፣ ዓጋመ ደብ ኢልካ ፈሮ ክትኣቱ። ኣብኡ ብጽሓና፣ ካብኡ ረኺብናዮም ገለ ገለ። ወሃለ ኢልካ ኢኻ ከምዚ ጌርካ እታ ብራሸ ተርእዮ። ኣዎ ትብሎም ከምዚ ጌርካ፣ ይኸውልህ ብረት ኢሎም ድርብዩ፣ እቲ ብረትካ ተዕሪ፣ ንኦም ብኸምዚ ድሒንናዮም። 11 ወርሒ ጌርና ነቲ ህዝቢ ከነድሕን፣ ማል ግን ጠፊአን እየን ሽዑ። ካብ 1973 ንደሓር፣ ህዝባዊ ሓይልታት ሓርነት ኤርትራ ኣብ ከበሳታት ዝያዳ ጽልውኡን ተቐባልነቱን ከዕቢ ብምጅማሩ፣ ሃገራዊ ንቕሓትን ኣፍልጦን ካብ ውሽጢ ህዝቢ ሓሊፉ፣ ኣብቶም ኣብ መሳርዕ ጸላኢ ዝተሰለፉ ኮማንድስ እውን ክሰርጽ ጀመረ። ብኡ መጠን፣ ብውልቂ ይኹን ብጉጅለ፣ ብጉህድ ይኹን ብምስጢር፣ ምስ ላዕለዎት መሪሕነት ህዝባዊ ሓይልታት ሓርነት ኤርትራ ርክባት ክገብሩ ጀመሩ። ኮታ ኣብ 73 ክሳዕ 74፣ ኣብዚ መጺኦም ህዝባዊ ሓይልታት ውሑዳት። ሕጂ እቲ ኣምር ናይቲ ገድሊ ዳርጋ ኣብዚ ኢና ንፈልጦ። ሕጂ እቲ ምምቕቓል ከኣ ንወፍር ስለ ዝነበርና ንፈልጦ ኢና። ሓያሎ ናይዚ ከባቢ እዚ ተጋደልቲ ስለ ዝነበሩ ህዝባዊ ሓይልታት ኣብዛ ዘለናያ ቦታ እያ እታ ንቕሓት ትመጽእ። መጀመርያ 74 ወርሒ 10 ህዝቢ ክዓርቕ መጺኡ፣ ዋላ ካብ ኣዲስ ኣበባ፣ ኣብዚኣ እዛ ጎልጎል እያ። ሽዑ ኣጋጣሚ ንሕና ዓዲ ሻኻ ኢና ነርና። እቲ ሓደጋ ኣብዚኣ ትመጽእ፣ ኣብ ዛግር። ህዝባዊ ሓይልታት ተዝሰሓቡ ንዓዝየን ገጾም። ካብኡ፣ ዝከረኒ እቲ ታኻ ትብሎ፣ ፍስሃየ ወልደገብርኤል ጋንታ ሕጂ ኣብ ዓዝየን ኣትዩ። በዚ እውን ፓምፕሌት መጺኡና እዩ። ኣሕዋት ኢና፣ ሕቖኹም ኣድልየና እዩ። ሕጂ ተዓገሱ፣ በዚ ተሃሪምና፣ በዚ እንድሕር ሃሪምኩምና ካልእ እዩ። ደፊሮምና ኣይትበሉ። ገለ ዝዓይነቱ ዘረባ በዚ መጺኡና፣ በዚ መሪሕነት፣ በቲ ኸኣ ፍስሃየ ወልደገብርኤል ንእሽተይ ወረቐት ሰዲዱልና። ኣሎ ሽመላሽ ጎይትኦም ሓላፊ ነይሩ። ካልኦት ነይሮም፣ ግን ንሽመላሽ ጎይትኦምን ብርሃነ ተኽላይ ዝበሃል ደሓር ኩልና ወጺእና። ኣነ እየ ዘንብብ ወይ ዝጽሕፍ። እታ ሻዱሻይ ምብጻሕሲ ኣብኡ ገጃፍ እያ፣ መምህር እያ ሽዑ። ገብረሂወት ዝበሃል ወዲ ሸቃ በዓል ዓዝየን መጺኡ፣ ኣብ ዓዝየን ሂቦሞ። ወዲ ዓዝየን እዩ፣ ረኺብዎም ሂቦሞ። ሕጂ ከንብባ ኢሉ ሂቡኒ። ኣንቢብናያ፣ ንብርሃነ ተኽላይ ሂበዮ፣ ብርሃነ ተኽላይ ሽመላሽ ጎይትኦም ኣንቢቦማ። ኣጥፋእያ እዚኣ ኢሎምኒ፣ ከይትነግር ኢልኒ ኣነ። ድፍረት ኣይትቑጸርዎ። ንሕና ጽባሕ ንግሆ ብጾትና መጹ ኣለዉ፣ ነዚአን ነጽንሖ ይግበና። ሓደ ምዕልቲ፣ ክልተ ምዕልቲ ከም ድፍረት ኣይትቑጸርዎ። ሓንቲ ርባ እያ ትፈልየና፣ እታ ዲጋ ጥራይ፣ እታ ቀላይ። ንሕና ስግር፣ እሶም ከኣ ስግር። ድሕሪ ሳልስቲ ምጽኢት ሓይሊ ናይ ህዝባዊ ሓይልታት ርኢናዮ ዘይንፈልጥ ብረት፣ እዚ ቦምባ ቻይናን ኣርቢጂን ሽዑ ኣይንፈልጦን ኢና። ኣብ ህዝባዊ ሓይልታት ኢና ርኢናዮ እምበር ኣብ ተሓኤስ ኣይነበረን። ሓዊ ይተፍ ኣብ ደፈረ። ካብዚኣ ብሓንቲ ለይቲ ኢራ ኣብጺሖም። ብሓንቲ መዓልትን ለይትን ኢራ በጺሖም። ኩላ ጸዲፋ ኣብዚ ታኻ ትብሎም። ድሕሪኡ ኣመት በታ ዝመጸትና ወረቐት ክንራኸብ ፈቲና። በቲ ዝተገብረ ቀጻሊ ርክባት፣ ኮሎኔል ወረደ ዳንኤል ዝርከቦም 16 ኣባላት ኮማንድስ፣ ብሬንን ማሽንጋንን ዝርከቦ ሙሉእ ዕጥቆም ሒዞም፣ መፈንጠራ ጸላኢ ብምስጋር፣ ኣብ ጥሪ 1975 ናብ ህዝባዊ ሓይልታት ሓርነት ኤርትራ ተጸንበሩ። ንገድሊ ንራኸብ፣ ዋላ ሽዑ ጽንሑ። እቲ ተራዳድኡ ብውልቂ ምውጻእ ክጠቅም ኣይክእልን እዩ። ንሕና እሞ ንረጋጋእ፣ ቦታታት ከመይ ጌርና ንሕዝ? ርክብ ገይሮም ኢሎም ሕጂ ካብዚ ንሽዕብ ሰዲዶምና። ጸዊዕናዮ እቲ ጀረናል። ካብ ሰምበል እዩ ስንቅና፣ እቲ ማዕዳና። ኣድማ ጌርና ከታኡ ክንከይድ ከመይ ጌርና ኢና ክንከይድ? ካብኡ ኣቲናስ ሕጂ ንሽዕብ ከመይ ጌርና ንኸይድ ገድሊ ኣለዎ። ኣይትጋገዩ እዞም ደቀይ ኢልና። ጀረናል ጎይትኦም ባዕሉ። ሕጂ ንሕና ከም ፈጥኖ ደራሽ ዝበሃል ብኣምሓራ፣ ከም ፈጥኖ ደራሽ በረኻ ጥራይ ዘዋጽኣና ኢልና። ምስ እዚ ንራኸቦ ዝነበርና በረኻ እዩ ዘዋጽኣና ምስ በለና ተቐቢልናዮ ከድና። ኣብ ገድልና ማለት እዩ። እወ፣ እወ። ንሱ እውን ንባዕሉ ሓሲብዎ እዩ። እወ፣ እወ። ሓሲብዎ እዩ። ዝገበረ ገይሩ ክወጽእ ሳ ሓሲብዎ ኣሎ። እወ። ንዓና ክወጽእ እየ ክብለና ኣይክእልን እዩ። እወ። ግን ምሳና ወጺኡ። ሽዑ ካብ ሰምበል ንሕና ክንወጽእ ከለና፣ ንሕና ተወዲብና ገለንሲ ወጺኡ። እሞ ባጽዕ ነእቶሞ፣ ባጽዕ ንርኢ። ሕራይ ኢልና ባጽዕ ንኸይድ፣ ንሶም እውን መጹ። ሕጂ ወዲእና ኢና፣ ወዲእና ኢና ንምውጻእ። ነቲ መዓስከር ነንድዶ ኣጉዶ እዩ። እዚኦም ሕጂ ገለ ክገብሩና ኢሎም ተጠራጢሮም፣ ተተሓሒዝና ግን ዝገበርናዮ የለን። ባጽዕ ከድና ብእልልታ ተቐቢልና እቲ ህዝቢ መቸም። ባጽዕ ኣብ እዚ እንዳ ማርያም ሽጋለት ቀጣን ምስ ሓለፍካ መዓስከር ኣለና ኣብኡ ናይ ኮማንድስ። ኣብኣ ወሪድና ነዛ ዓዲ ንብጽብጻ። ጦር ሰራዊት ንሃርም፣ ሓይሊ ባሕሪ ንሃርም። ገለ ኮይኑ። እቲ ኮሎኔል ናይ ጦር ኣብ ግራር እዩ ነይሩ፣ መጺኡና። እሞ ሕጂ ፎሮ ክትከዱ ኢኹም ይብለና ሕጂ። ፖሊስ ኣብኡ ኣለዉ፣ ረዳት ክትከዱ ኢኹም። ጦር ሰራዊት ከኣ ሓዲጎሞም ኣትዮም እዮም ካብኡ ሃዲሞም። ንሕና ኣይንኸይድን ኣብኡ። ኣይትኸዱን ኢኹም? ኣይንኸይድን። እዋ፣ እዋ። ሕደጉ እባ ብለና፣ ሄሊኮፕተር ትዘንቢ። ኣይንኸይድን ኢና እታው። ወዲእና ሕጂ ኣኼባ ጌርና። ኣብዮምኒ እዩ ሕጂ እቲ ተለንተ። ከይዱ በሉ ክትከዱ ኣብ ዝኾነ ይኹን ካብዛ መዓስከር እዚኣ ከይትወጹ ኢሉና ከይዱ። ሕጂ ኩልና ነዚአን ምዃና ንስእን ኢና፣ እንተ ደኣ መጺኤናና ውግእ እያ። ጦር ሰራዊት ክመጹና ክጉድዱና ኣይክእሉን እዮም። ኣቢና ኢልና፣ ኣቢና፣ ወዲእና። ኣብ መወዳእታ ዕዳጋ ወጺእና፣ 20 ሰብ ሒጀና ሕጂ ሲነማ እየ ኸይድ። መጸና፣ ናውትና ጽዒንና፣ ኣብዚ ቤት ትምህርቲ ናይ ዕዳጋ ኣብኡ ዓሪድና። ኣብኡ ዓሪድና መጺእና። ሄሊኮፕተር ኣብ ርእሴና ዝንብያ፣ እዚ እንታይ ኢኻ ትብሎ፣ ጅብ እንታይ ኢኻ ትብሎ ገብረ? ኦይ፣ ሕጂ ድሕሪ ሞት ጥዕና ቅበጽ እዩ፣ ዝመጸና ንቀበል ኢልና ወዲእና። ሓንቲ ክገብር ኣይከኣለን፣ ማኪና ሃቡና፣ እተን ማካይን ሃቡና ኢልና፣ እተን ዘምጻእና ካብ ሽዑ። ሰደን ማኪና ኸኣ ወዲእና። ንምውጻእ ስለዚ፣ እንታይ ኢኻ ትብሎ ስለ ዝገበርና። ኣኼባ ጌርና ሕጂ ኣብኣ እያ እታ ምሽኪላ ትመጸና፣ ንጻእ ንብል። እንታይ ከይገብረና፣ ጦር እዚ እንድዩ እዚ ንርእዮ ዘለና። ቆባብ መዓስከርናስ ደንጎሎ እዩ። ስድራና ከይረኤና ከመይ ጌርና ንወጽእ ዝብል ሕጂ መጺኡ። ናይ ክልተ ወርሒ ደሞዝ ከኣ ኣለና። ደሞዝና ሒዝና ንጻእ እዩ። ዋ። ኣቶም ሰባት ንብል ሕጂ ንሕና፣ ደሞዝ ሕጂ ከድልየና ኣይክእልን እዩ። ኣይጥዕመናን እዩ እውን። ኣብ ደንጎሎ ሲ ክንክበብ ኢና እምበር፣ ጦር ሰራዊት ከኣ በይኖም ኣለዉ፣ ሓይሊ ባሕሪ ኣለዉ፣ መማህራን ኣለዉ፣ ናይ ሓይሊ ባሕሪ ማለት እዩ። ስለዚ እዛ ትብልዋ ዘለኹም ኣይትኸውን እያ ንብል ገሌና። ገሌና ኸኣ ሓንቲ ንኸውን ኢና፣ ደሞዝና ከይወሰድና ኣይንኸይድን ኢና፣ ስድራና ተላቢና ኢና ንኸይድ። ፋሕ ትብለና ሕጂ እዚኣ መሬት ተመስጅ ንኸይድ ኢልና፣ እዞም 16 ዝብለካ ዘለኹ ሰብ ንፍንተት ካብኦም እንዳረኣዩና፣ ኣበይ ትሓድጉና ኣለኹም ገለ ኢሎምና። ዋ፣ ተማኺርና ምሽ እንድሕር ዘይትኸዱ ኮንኩም ክንከይድ ኢና። እዚኣ እያ እታ ዘረባ። መጺና ከይድና። ኣብ ምንታይ ሰሲዕና? ብሬን ማሽንጋን ዘለዎም ሰብ ምሳና ክኸዱ ጽዒርና። ሰለስተ ብሬን ነይራና፣ እታ ሓንቲ ብሬን ሒዝናያ ኣውጺእና፣ እተን ክልተ ብሬን ተሪፈን፣ ማሽንጋን እውን ነይራና። ምሉእ ዕጥቅና፣ ምሉእ እንታይ ኢኻ ትብሎ ሒዝና ተበጊስና። ወጋሕታ ወሪድና ንዓይለት ጎመት። ዓይለት ጎመት ምስ በጻሕና፣ መሓሪ ክረኽበና ኣለዎ፣ ወዲ ደትከመይ። ሕጂ ኸኣ ኣብዚ ጎልጎል እዚ ኣይዋጋእ ኣይከውን፣ እዚ ሕጂ እንታይ ክንገብር? ትኽ ኢልና ንኺድ ከበሳ ኢልና። እሱ ጽበየና ኣሎ። ከም ዝወጻእና ፈሊጡ ኣሎ። ከይረኸበና ንደብረ መዓር ወጺእና። ደብረ መዓር ሕጂ እቶም ዝበዝሑ ባሕሪ ባራ ንኺድ ኢሎምና። ኣነ ሻዱሻይ ባሕሪ ባራ ኣይከይድን እየ። ሕጂ እንታይ ክገብር ባሕሪ ባራ ክኸይድ? ኣብ እኒ እዚ ወኪ ዱባ ተኹሲ ተጀሚሩ ኣሎ። ንዕና ኣይተልናዮም ኣይወሩናን። ካብኣ ትኽ ኢለ ንዓዜን ኣትየ። እሶም ከኣ ንባሕሪ ባራ ኣትዮም። ሜጀር ጀነራል ኣስመሮም ዓሊ ስዒድኒ ክልቲኦም ጸኒሖም ናብዛ ወኪ። ካብ ዓዜን ተኺልና ወኪ ኺዱ ኢሎምና። ድሕሪኡ ንዓዜን እንዳኸድና ክንምለስ ከኣ ወዲ ኣፈወርቂ ጸኒሕና። እቲ ካልእ ፖሊስ ወይ ካልእ ኮማንዶስ ግን ሸምበባዕቲ ዝበሃል ቦታ ኣሎ፣ እዚ ባሕሪ። ኣብዚ ምስ መጻና ሕጂ ዓሊ ስዒድ ተዛሪቡና፣ ነቶም ሽዱሽተ ዝብለካ ዘለኹ፣ ሸምበባዕቲ ክትወርዱ ኢኹም ኢሉና። ዋ፣ እንታይ ክንገብር እዛ ሸምበባዕቲ ኢልና። ፈታዊኹም ንጸላኢኹም ንኽትፈልጡ ገለ ኢሉና። ጎይትኦም መንግስቱ ዝበሃል ምሳይ ነይሩ፣ ወዲ ዓዲ ሸኻ። እንታይ ክንገብር ኢና ሸምበባዕቲ ንኸይድ ኢለ፣ ጸላኢኻን ፈታዊኻን ክትፈልጥ ኢልዎ። ዋ፣ ጸላኢ ዳ ቅሚጠ እንዳ እንደ መጽየ እንታይ ክፈልጠሉ? ኦይ፣ ኦይ፣ ኪዱ በሉ፣ ኣብዚ መሳርዕ ሒዝኩም፣ ኣብዛ ናይ ገሽናሽም ቢንቶ፣ ምናልባሽ ረዳት ከይመጽእ ብታእሽሙ ተባሂልና፣ ኣብኡ ቀኒና። ኣብኡ ቀኒና ምስ ተመለስና ሕጂ፣ እዚ ኳዜን እዩ ምንዳድ ዝጅምር። ኣብ ኳዜን ጽዑቕ ኲናት ኮይኑ፣ ንፋሉል ኣብኡ ከይድና ቁሩብ ተዋጊእና፣ ግን ካልእ ምህዞ ስለ ዝተማህዘ፣ ተቃዋሚ ኲናት ትረፍ፣ ኣብ ተንቀሳቓሲ ኲናት ክኸይድ እዩ ስለ ዝተባህለ፣ ጀብሃ ከኣ ስለ ዝጸደፈት ንዓንሰባ ገጻ፣ ካብ ኳዜን ኣንሳሒብና፣ እዛ ዓንዛ ዝብልዋ ኣብ መንጎ ኳዜንን በለዛን ዘላ፣ ካብኡ ኣንሳሒብና በዚ ዓዲ ጁን መጺእና። ድሕሪኡ ኣብ ሓይሊ ሸኽ ኣደም ዝበሃል ኮሚሽነር ከኣኒ ፍስሃ ወልደገብርኤል። ሕጂ እዚኣ ዞባ ደቡብ ንመጀመርያ ግዜ እታ ገድሊ ናይ ህዝባዊ ሓይልታት ዝሰገረትላ እዋን። ወረደ ዳንኤል መሳርሕቱን ሒዘምዎም ዝመጹ ኣጽዋር ነቲ ካብ ባዶ ኢዱ ዝተበገሰ ህዝባዊ ሓይልታት ሓርነት ኤርትራ ቀሊል ሓገዝ ኣይነበረን። ናታቶም ናብ ገድሊ ምጽንባር እውን ነቶም ኮማንድስ ተኸቲቦም ንጸላኢ ዘገልግሉ ዝነበሩ ኣባላት ኮማንድስ መዘኻኸርን መልእኽትን ነበረ። ስለዚ ድማ እቶም ምስ ጸላኢ ዝነበሩ ኮማንድስ እውን ኣሰሮም ተኸቲሎም ናብ ቃልሲ ንኽንጽንበሩ ኣብ ዘዝነበርዎ መዓስከራት ምስ ተጋደልቲ ርክብ ክገብሩ ጀመሩ። ከም ቀዳማይ ዕላማ ዝወሰድዎ ድማ ነቶም ኣብ ማይ ዕዳጋ ዓስኪሮም ዝነበሩ ኮማንድስ ናብ ገድሊ ከም ዝወጹ ምግባር ኮነ። እቲ ስርሒት ተንቀሳቓሲ ኲናት ከነካይድ ከለና፣ እታ ኲናት ጥራይ ኣይኮነን፣ ሰለስተ እየን ነይረን እተን መምርሒ። ሓደ እቲ ኮማንድስ ዝበሃል ክወጽእ ኣለዎ፣ ቅድድም እዩ ነይሩ ምስ ተጋድሎ ሓርነት። ሓንቲ እያ። ካልኣይቲ ህዝቢ እቲ በጀካ ተጋድሎ ሓርነት ካልእ ሰብ ወይ ካልእ ገድሊ ኣይነበረን። ህዝባዊ ሓይልታት ሽዑ እዩ ዝሰግር ዘሎ። እቲ ሳልሳይ ዝኾነ ዝረኸብካዮ ከሚን ጌርካ ንጸላኢ ምድኻም። እዚአን እዘን ሰለስተ እዚአን ኢና ሒዝና ከድና። ሕጂ ንሕና ከም ሓደስቲ ዳርጋ ነዘን ሰለስተ እዚአን ምስ መሪሕነት ዳርጋ ነዊሕ ከድና። ንሕና ሕጂ ቀንዲ ስራሕና ኮማንድስ ምውጻእ እዩ ነይሩ። ኮማንድስ ንኸይድ፣ መንደፈራ ንኸይድ፣ ማይ ዕዳጋ ንኸይድ፣ ማይ ዕዳጋ ነቑጣ ነይሩ፣ ብብርቱዕ ነቑጣ፣ ድባርዋ፣ ደቀምሓረ ኣብኡ ከለኻ እንታይ ኢኻ ትብሎ ኢኻ እምበር ኣይትኣትዋን ኢኻ። እዚ ዝብለካ ዘለኹ ግን ትኣትዎ ኢኻ። ሕጂ ኮማንድስ እንዳውጻእና መጺእና። ኣብ መወዳእታ እቲ ዝበዝሐ ማለት ሓደ ክልተ ካብ ኣስመራ ኹን ካብ እዘን ዝብለካ ዘለኹ ነቑጣታት ትወፍር እዩ። እዛ ናይ መን ኢኻ ትብል ሕጂ ብርቱዕ ሓይሊ ነይርዋ እዛ ናይ ማይ ዕዳጋ። ማይ ዕዳጋ ብማይ ዓይኒ ቢልና ሕጂ ኣነ ተኽለ ገርግሽ ዝበሃል ነይሩ እንታይ ኢኻ ትብሎ ምስ ዓብደላ ሙሳ ምስ ፍስሐ ገለ ከም ጦፍ ንኸይድ ነርና። ክፈልጡና ማለት እዩ እምበር ካብቶም ተጋደልቲ ፈሊጥና ኣይኮናን። ኣብቲ ፖለቲካ ንሶም ሕይሉ ግን ኮማንድስ ንዓና እዮም ዝፈልጡ። ሕጆምና ከዱ እሞ ርክብ ጌርና። ሕጂ እዚ ሻምበል ግርማጽዮን ዝበሃል ነይሩ ኣብታ ነቑጣ 40 ዝኾኑ ወይ ከዓ 30 ዝኾኑ ኮማንድስ ብርቱዓት ነይሮም። ከመይ ጌርና ነውፅኣዮም እዚኦም ተባሂሉ ኣነ ብጉስ እየ ኢልና። ሕጂ ግን ኣነ ሓይሊ ኣይኮንኩን። ገለ ገለ ዕድል ሃቡኒ ክውድብ ገለ ኢሉ። ሕጂ ዋ እንታይ ትገብር ኣለኻ ኢሎም። ኣነ ውድብ ኣለኹ፣ ሽዱሽተ ኮነ ምሳይ ክወፁ መዲበ ኣለኹ። ዋ እሞ ሕራ ሒዝካዮም ውፃእ ተባሂሉ ሓንሳእ ተፀበዩኒ። ገለ ክማልኣ እየ ብብዝሒ እንተኾነ ኩሎም እንተዘይኮነ ከዓ ዋ ሕራይ ተባሂላ ሳልሳይ ግዜ መፂእናዮ። በሉ እታ መፅናዕቲ ኣብ 10 በፂሐ ኣለኹ። ግን ኩሎም ሒዝናዮም ክንወፅእ ኣነ ዋርድያ ካብቶም ዘወደብክዎም ገይረ ክፀንሕ እየ። እስኹም ከዓኒ ሓይሊ ሒዝኩም ምፁ። በሉ ተተሒዝና ኢና ክብሎም እየ። ሓንቲ ክገብሩ ኣይክእሉን እዮም። በዚኣ ተወዲኣ እዘን ክልተ ዝብለካ ዘለኹ ሓይሊ ተመቕሪሐን ነዘን ዝብለካ ዘለኹ ድፋዕ ታሽሙ ገይረን ኣቲናያ እታ ኣንደር እዩ ናይ ኣሜሪካ። እዚኦም እሞ መፂኦምና እንታይ ንግበር ሕጂ ተኸቢብና ኣብ ጉድጓድ ከለና ኢልዎም። እንታይ ክንገብር እንድሕሪ መፂኦምና ኢሎም እዚኦም ሓደ ተሪፍዎም። 30ን ገለን ሰብ ማእለያ ዘይብሉ ብረት፣ ማእለያ ዘይብሉ ክዳውንቲ፣ ጎበዝ ክንዲ ምንታይ እዩ ዝኸውን? ነቲ ከባብስ ዝቕይር ኣሃዱ ሒዝና እዚኣ መፂና። ካብ ማይ ዕዳጋ ዝወፀ ሓይሊ ኮማንድስ ንህዝባዊ ሓይልታት ሓርነት ኤርትራ ብዓቕሚ ይኹን ብዕጥቂ ዓቢ ድርዒ ኮይንዎ እዩ። ብኡ ንብኡ ድማ ኣወዳድባ ህዝባዊ ሓይልታት ካብ ደረጃ ሓይሊ ናብ ደረጃ ቦጦሎኒ ዓበየ። ኮሎኔል ወረደ ዳንኤል ከኣ ምስቲ ኣብ ደቡብ ዝተመደበ ቦጦሎኒ ኣባል ኮይኑ ጉዕዝኡ ንደቡብ ቀጸለ። ኣብ መወዳእታ ንኸትብ ንዕልብ ኣሃዱ ዓብዩ ቦጦሎኒ ኮይና። እዚ ቦጦሎኒ እዚ ሕጂ ካብ ክልተ ጋንታ ኣብ ሰለስተ ጋንታ ኣቆይምናስ እንደገና ቦጦሎኒ ኣርባዕተን ሓሙሽተን ንቕውም። ኣነ እንዳ ኣርባዕተን። ዝቕጽል ትሕዝቶ መደብና ምስ ኣጋይሽ ዋልታ ዝኾኑ ኤርትራውያን ነበርቲ ወጻኢ ኣብ ኣጋጣሚ ስእላዊ ምርኢት መኮነን ሓበሬታን ጎስጓስን ዝሃብዎ ርእይቶ እዩ። ንምሉእ ትሕዝትኡ ናብኡ ክስገረኩም ተኸታተሉ። ኣይትሙት ኣይትሙት ንስኻ ኣይትሙት ንስኻ ኣሎ ኣይትሙት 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 ንስኻ ኣይትሙት ንስኻ ኣሎ ኣይትሙት። ሰማይ ናቋዕቢዱ ሳላ ሰርጎኻ፣ መሬት ቃል ኣሲዱ ሳላ ዛራኻ፣ ደሃይ ተሰሚዑ ሳላ ድምፅኻ። ሃገርን ክብሪ ናይ ሕብረተሰባትን ልክዕ ከም ክልተ ገጻት ናይ ሓንቲ ሳንቲም ኣይነጻጸሉን እዮም። ሃገር መሰረት መንነትን ኩርዓት ሕብረተሰባትን ስለ ዝኾነት፣ ዝኾነ ዜጋ ብዛዕባ ሃገሩ ካብ ምሕሳብ ዓዲ ውዒሉ ይፈልጥን። ነቲ መንእሰይ ብፍላይ ኣብኡ ተወልደ ብዛዕባ ሃገሩ፣ ምስ ሃገሩ ዘለዎ ርክብ ስምዕ፣ ምስ ሃገሩ ቀጻሊ ክገብሮ ዘሎ ርክባት ንምዕባል ኢና መጺና። ኤርትራ ብእትውንኖ ተፈጥራዊ ጸጋታትን ዘለዋ ስትራቴጂካዊ ኣቀማምጣን ንነዊሕ ዓመታት ብኣርዑት መግዛእቲ ክትቁረን ዝተገደደት ሃገር እያ። ኣብ መንጎ እዛ ንስለ ልኡላውነታ መዳርግቲ ኣልቦ ዝኾነ መስዋእቲ ዝተኸፍለላ ሃገርን ህዝባን ጽኑዕ ምትእስሳር ይርከብ። ስለዚ እምበኣር ነፍሲ ወከፍ ኤርትራዊ ኣብ ዝሃለዎ ሃልዩ ንስለ ሃገሩ ብትውፊት ዝምክት። ተፈልፍልዮ ማይ፣ ዓይኒ ማይ ባዕልኺ፣ ስኺ፣ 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 ንስኺ እንዶ። ኣብ ወጻኢ ዝቕመጡ ኤርትራውያን ዜጋታት ኣብ ዝተፈላለየ ኣጋጣሚታት ናብ ሃገሮም ክውሕዙ ምርኣይ ልሙድ እዩ። ናብ ዓዶም ኣብ ዝበጽሕሉ እዋን ተመክሮ ከም ዝለዋወጡን ምስ ሃገሮም ዘለዎም ርክባት ዝያዳ ከም ዘደልድሉን ይገልጹ። ሓደ ካብቲ ቀንዲ ዝመሰጠኒ ብረት ሒዝካ ትቃለስ፣ ካሜራ ሒዝካ ከዓ ንሞት ትኸይድ። ምኽንያቱ እዚ ኩሉ ዝረኣናዮ ስእልታት ካሜራታት እየን ሰኒደንኦ። እቲ ካሜራ ዝስንድ ሰብ እዩ። ህይወቱ ከፊሉ እውን ማዕረ ማዕረ እቲ ብረት ሒዙ ዘሎ እዩ ዝስንድ ነይሩ። እዞም ኣብ ወጻኢ ዝነብሩ ኤርትራውያን ዑደት ኣብ ጅግንነት ዝተፈጸመሎም ታሪኻውያን ቦታታትን ኣብ መዓስከር ደንደን ንዝእለዩ ስንኩላን ናይ ምብጻሕ ንጥፈታትን ኣካይዶም። ብዘይካዚ ነቲ ኣብ ኣዳራሽ ጨንፈር ሓበሬታ መኮነን ሓበሬታን ጎስጓስን ሚኒስትሪ ምክልኻል ኣስመራ ዝቐረበ ንቕያታትን ውዕሎን ሓይልታት ምክልኻል ኤርትራ ዝገልጽ ስእላዊ ምርኢትን መብርሂታትን እውን ተኸታቲሎም። ሓንቲ ስእሊ ነይራ፣ ፕሬዚደንት ኢሳያስ ኣሎ፣ እን ኩሎም ናይ ሳዋ ዝወድኡ ኣብኡ ነይሮም ሲ፣ ከምዚ ደስ ዝብለኒ፣ ኩሎም ሲ ሓደ ንዕኡ፣ ምሻሎ፣ ላይክ፣ ከምዚ ማራ ተሓጒሶም ኣብኡ ከም ዘሎ። ኣብ ካልእ ሃገራት ሲ ከምኡ ኣይትርእን ኢኻ። ፕሬዚደንት ኮይኑ ሲ ብዘይ ሴኩሪቲ ኣራውንድ ምስ ህዝቢ እሞ ከዓ ሽጉጥ ሒዞም ገለስ ከምኡ ኣይትርእን ኢኻ። ሕጅስ ማዕረ ክንደይ ጅግና ምዃኑ እቲ ፕሬዚደንት ናትና የርእየካ። ሓንቲ ብጸይቲ ኣብ ትሕቲኣ ሓደ ብጻይ ኮፍ ኢሉ ርእሱ ከም እንዳሓኸቶ እንደገና በቲ እተን ተራ ናይ ደቂ ኣንስትዮ እሱ ብጣዕሚ መሲጡኒ። ምኽንያቱ ኣብ ደገ ብዙሕ ብዛዕባ ማዕርነት፣ ዲሞክራሲ ብዙሕ ይዝረብ እዩ። ማዕርነት ሓንሳብ ዋላ ሕሉፍ ሓሊፍካ፣ ህያብ ዝጽበይዎ ኣለዉ። ናብና ማዕርነት ግን ብህያብ ኣይረኸብናዮን እዩ። እዚ ስእላዊ ምርኢት መሳጢ ከም ምንባሩ ነቲ ኣብ ገጽ ነፍሲ ወከፎም ዝንጸባረቕ ዝነበረ ስምዒታት ብምንባብ ክትርድኦ ቀሊል እዩ። እቲ ዕጥቀን፣ እቲ ሓቦ፣ እቲ ኒሕ ኣብቲ ገጸን ትሪኦ። ሓንቲ ብጸይቲ ማለት ተወጊኣ ከላ፣ በቲ መግለጺ ነበረ ተወጊኣ ነይራ ሰለፋ ተባሂሉ፣ ግን እቲ ፍሽኽታ ናታ ነቲ ቃንዛ ሸፊንዎ ክሪኦ ከለኹ ናይ ብሓቂ ሓንሳብ ትቐንእ ኢኻ። ትቐንእ፣ እንደገና ድማ ትሕበን ካብዛ ሃገር ከም ምዃንካ፣ እዚአን ኣሕዋትካ ከም ምዃንካ፣ ኣዴታትካ ከም ምዃነን ድማ ትሕበን ማለት እዩ። ዝኾነ ንጥፈታት ንምክያድን ተበግሶታት ንምውሳድን ድርኺት ዓቢ ተራ እዩ ዝጻወት። እዞም ኣብ ዝተፈላለያ ከተማታት ኤውሮጳ፣ ኣውስትራልያን ኣሜሪካን ዝነብሩ ዜጋታት ሓቀኛ ምስሊ ኤርትራ ንምንጽብራቕ ዝዓለመ ዝተፈላለየ ናይ መኸተ መደባት እዮም ዘካይዱ። ምንጪ ናይዚ ሃገራዊ ወኒ ሓይልታት ምክልኻል ኤርትራን ህዝቢ ኤርትራን ምዃኑ ይጠቕሱ። መብዛሕትኡ እቲ ብዝዓብዩ ድሕሪኡ ዝወፀ ኦልሬዲ ኣባል ሃገራዊ ኣገልግሎት ነይሩ ክኸውን ይኽእል እዩ። ኣብዚ ዓዲ ዓብዩ ነይሩ ወይ ነቲ ህይወት ኣብ ደገ ዘሎ ህይወት ምስ ረኣዮ ሓደ ምንጪ ዘመንጨወሉ እሱ እዩ። እቲ ኣብ ደገ ተወልደ ግን፣ ኩሉ ግዜ ካብ ስድራ ይጅምር። እቲ ባህላዊ ያታዊ ናቱ ዝፈልጥ፣ ከምኡ እውን እቲ ክብርታት ናይ ኣቦታቱ፣ እዚ ሃገር እዚኣ ብኸመይ መፅያ፣ ቀጻሊ ኣብ በዓላት ናጽነት ከም ታሪኽ ይንገር፣ ከም ሓፈሻዊ ፍልጠት ይመጽእ፣ ካብኡ ይመሃሩ። እቲ ካብዚ ስለ ተፈጢርና ዘለና እቲ ነገራት ምሻሎ እቲ ናይ ዓድኻ ነገር ሲ ይረኣየካ እንድዩ፣ ከመይ ሓሊፍካዮ፣ ከመይ ተሓሊፉ እቲ ናጽነት መጺኡ ኣሎ። ከምዚ ምሻሎ ክትርኢ ከለኻስ እዚኦም ኩሎም ሲ ዳርጋ ካባይ ይንእሱ እዮም ምሻሎ፣ ከምዚ ክገብሩ ከለውስ፣ ላይክ፣ ጀጋኑ እዮም። ንሕና ከዓሲ ከምዚ ከምኡ ክንርኢ ከለናስ ሞር የተባብዓና ካልእ ነገር ክንገብር። ንሕና ከዓኒ ምሻሎ ብናትና ኮይና ሲ ንዓድናስ ከመይ ጌርና ክንሕግዝ ገለ ንብል። ሶ ሞር ሞቲቬት ትገብረና ንዓና። ካልእ ድማ ሶሻል ሚድያ፣ ብፍላይ ሕጂ ኣብዚ እዋን ሶሻል ሚድያ ብጣዕሚ ብናህሪ ዝሕንበበሉ ዘሎ ግዜ የሰክፈካ እዩ። ኣብ ገለገለ ግዜ፣ ኣብ ገለ ግዜ ከዓ ድማ ጽቡቕ ትምህርትታት ኣለዎ። ንኣብነት ሃገራዊ በዓላትና፣ 20 ሰነ ይኹን፣ መዓልቲ ናጽነት ይኹን፣ 1 መስከረም ይኹን፣ ከምኡውን 8 መጋቢት ክበዓሉ ከለዉ ኣብኣቶም ብዙሕ መልእኽትታት ኢና ንሰድድ። ምኽንያቱ እቲ ህዝቢ፣ እቲ መንእሰይ ክፈልጥ እዩ። ኣባላት ሓይልታት ምክልኻል ኤርትራ እንክለዓሉ፣ ጽንዓቶም፣ ጅግንነቶም፣ ዝኸፈልዎን ዝኸፍልዎ ዘለውን ኩሉ ዓይነት መስዋእቲ ከም ኣብነት ብምውሳድ፣ ኣብ ልዕሊኦም ዘለዎም ክብርን ኣድናቖትን ይገልጹ። እቲ ኲናት ምስ ተጀመረ ማለት፣ ወላ ካብቲኦም ዕሱባት ኤርትራውያን ነቲ ናይ ሓይልታት ምክልኻል ምጽላም ወይ ንዕኡ ምንኣስ ክዝረብ ከሎ ብጣዕሚ ይስምዓካ። ብዙሕ ተሰሪሑ ኣሎ። ብዙሕ ፕሮፓጋንዳ ሰሚዕና። እዚ ንስም ኤርትራ ምድዋን፣ ነቲ ሓርበኝነት ምህራም፣ ንዕኡ ምፍሻል፣ ነቲ ተወፋይነት፣ ነቲ ሃገራውነት፣ ንኹሉ ንምህራም ዝተገብረ ይቕጽል ከኣ ኣሎ። ባይ ዘ ወይ፣ ንሕና ሓቂ ትሓይሽ እንታይ እዚ ኢልና ተገሪምና ሓንሳብ ስቕ ኢልና ንሪኦ። ጌጋ እዩ ግን። ጽባሕ ንዕኡ ዝውከሱ ክመጹ እዮም፣ ሓቂ መሲልዎም። እቲ ሓቂ ግን ክወጽእ ኣለዎ። ኣብቲ ሶሻል ሚድያ እንድሕር ኬድኪ ብጣዕሚ ከቢድ ከቢድ ደይከውን ነገራት ብዙሕ ብዙሕ፣ ዋላ ከመይ ሰብሲ ክሓስቦ ከማን ከቢድ እዩ እቲ ድብልዎ ዝነበሩ። ግን ንሕና እቲ ሰራዊትና ንፈልጦ ነይርና። ሓይልታት ምክልኻልና ንዓና ኢሎም ኣብ በረኻ ዘለዉ። ምኽንያቱ ንሕና ራብዓይ ግንባር፣ ዋላ ራብዓይ ግንባር ክንበሃል እውን ኣይንበቅዕን ኢና ሓንሳብ። ምኽንያቱ እቲ ግንባር ብርቱዕ እዩ፣ ግን ተዋሂቡካ እንተኾይኑ ትቕበሎ። ጎኒ ጎኒ እውን ኣብቲ ደገ ዘሎ ሚድያ፣ ኣብ ሶሻል ሚድያ፣ ዝተፈላለዩ ነገራት ክትቃለስ ትኽእል ኢኻ። ግን እቲ ዝዓበየ፣ እቲ ኣብ ውሽጢ ዘሎ ሓይልታት ምክልኻል ህይወቱ ሂቡ እታ ሃገር ክከላኸል ከሎ ናይ ብሓቂ ካብኡ ምዃንካ የኹርዓካ። ኤርትራ ክብሉሲ ኣብ ቤሲክሊ ሳክሪፋይስ እዮም ዝገብሩ ዘለዉ። So ብጣዕሚ ኢና ነመስግኖም። ብተወሳኺ፣ ነቲ ኣብ መንጎ ህዝቢ፣ ሰራዊትን መንግስትን ኤርትራ ዘሎ ስጥመትን ውህደትን እንክገልጹ፣ ኣብ እቲ ህዝቢ ነቲ መንግስቲ፣ ነቲ ሰራዊቱ ከዓ ብፍላይ ብጣዕሚ እቲ ኒሑ፣ እቲ ሞራሉ እኮ፣ እቲ ሰራዊት እኮ ካብቲ ናይ ህዝቢ እዩ ሓይሉ ከማን። እዘን ኣዴታትናሲ ትርእየን ኣላ፣ ዋላ ሕጂ ርኢኽዮ ኣብዚ ከመይ ከስንቆኦም ኢለን ሰብ ውሽጢ ኣትዋ ነይረን ኢሉ። እቲ ህዝቢ ሲ ነቲ ሰራዊት ሞራል ድኾኖ ደሎ እሱ እዩ። እቲ ሰራዊት ሞራል ተገይሩ ከዓ መንግስቲ ሞራል ኣለዎ ማለት እዩ። እቲ ስጥመት ኣብ መንጎ ህዝብን ሰራዊትን መንግስትን ዘሎ ፈሺ ብዚ ዓዲ ምስ መጻኻ ትርእዮ ኢኻ እቲ ስጥመት ዘሎ። ከምኡውን ኣብ ዳያስፖራ ኮይኑ ንኣብነት ኣብ ዝሓለፈ ጥራሕ ንፈንቅል ከብዕሉስ ብጥርኑፍ ዝመጹ ካብ ዝተፈላለዩ ሃገራት ኤውሮጳ መሊኦም ኣለዉ። እዚ ድማ እንታይ ሓደ ናይቲ ስጥመት እዩ። ከመይ ገይሩ እቲ ብደገ ዘሎ ምስ ኤምባሲኡ ኮይኑ ኣብ ሃገሩ ዘሎ ንጥፈታት ፈሊጡ መዲቡ ንክመጽእ ምምጻኡ ሓደ ስጥመት እዩ እዚ። ከምኡውን ዝተፈላለዩ ውዳቤታት ኣለውና። በቲ ውዳቤታት ገይሩ እውን ሓበሬታ ኣብ ውሽጢ ሃገር ዘሎ ይፈልጥ እዩ። ስለዚ እቲ ብደገ ዘሎ ወላ ብኣካል ኣብ ደገ እንተሎ ብመንፈስ ኣብ ሃገር እዩ ዘሎ። ካባና ጀሚርኪ ኣብ ኔው ኬድካስ ኩሉ ግዜ ብዛዕባ ሃገርካ ኢኻ ትሓስብ፣ ብዛዕባ ህዝብኻ ከይደ እንታይ ከበርክት እኽእል፣ ከም ዝበልኩ ካብ ዝቐረባ እዋን ገለ ገለ ነገራት ሒዝና ኢና መጺና። ምኽንያቱ ኣካል ናይቲ ሃገር ካብ ኮንና፣ ኣካል ናይቲ ህዝቢ ካብ ኮንና፣ ኣካል ናይቲ ሰራዊት ካብ ኮንና፣ ኣካል ናይቲ መንግስቲ ካብ ኮንና ሓደ ነገር ከነበርክት ኣለና። ዓለም ከላ ንኢሳይ ትዓቢ፣ ተንኮል ኮሎ ዙርያ ምሉእ ክቢ፣ ከም ኣብ ሰላም ሰማያት ትዘንቢ። ሶሻል ሚድያ ክንሰርሕ ከለና ክንከይድ ደሊና ዝብል ነይሩ። ግን ጎኒ ጎኑ ድማ እቲ ብደገ ኮይንካ ተበርክቶ ኲናት ሓደ ዓቢ ኲናት እዩ። ምኽንያቱ ዝሓለፈ ኲናት ናይ ብረት ኲናት ጥራሕ ኣይነበረን። ብሶሻል ሚድያ ዓቢ ኲናት እዩ ነይሩና። ብፍላይ ወያነ ኣብ ዝገበሮ ናይ ዝተፈላለዩ ሚድያታት እቲ መንእሰይና ከፋፊልዎ እዩ። ንዕኡ ንምዕራይ ኣብ ሶሻል ሚድያ ተገብረ ብደገ ብጣዕሚ ዓቢ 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 ክስታይ ኲናት እዩ ነይሩ። ኣብዚ እዋን እዚ ዝሒሉ ክንሪኦ ከለና፣ ከምኡ እውን ንኣሽቱ መንእሰያት ተማሂሮም ብዛዕባ ሃገሮም ስምዒት ኣሕዲሮም ናብ ሃገሮም መጺኦም ንኽርእዩ፣ ምኽንያቱ ምርኣይ ምእማን እዩ። ከም ዝረኣኽዮ ሎም መዓልቲ መብዛሕትኦም ሒዝናዮም ዝመጻና መንእሰያት ኣብ ስደት ተወልዱ እዮም። ብዛዕባ ኤርትራ ብዙሕ ይፈልጡ የለን፣ ብዛዕባ ኲናት እውን ዝፈልጥዎ የለን። ግን ነዚ ስእልታት ሪኦሞ ምስ ከዱ ክሳብ ክንደይናይ ሓይልታት ምክልኻል ንዓና ነዚ ሃገር ንምውሓስ ተቓሊሱ ሪኦሞ እዮም ብህያው ኣብቲ ኤግዚቢሽን ማለት እዩ። ሽዑ ንዖም እውን ዓቢ ተልእኾ ክሓድረሎም ይኽእል እዩ። ምስ ተመልሱ ብዘለዎ ቦታታት ኣብ ሶሻል ሚድያ ድዩ እቲ ሓቂ ክወፅእ ኣለዎ። ልማድ ናይዚ ህዝቢ እንታይ ነይሩ ቅድሚ ሕጂ ታሪኽ ኣይንገርን እዩ ነይሩ። ግን እቲ ግዜ መፂኡ ታሪኽ ክንገረሉ ዘለዎ። ምኽንያቱ ንሪኦ ኢና ኣብ ካልኦት ሶሻል ሚድያ ታሪኽና ተሰሪቑ፣ ሕሉፍ ሓሊፎም ጀጋኑና ተሰሪቖም፣ ስእልታትና ተሰሪቑ፣ ስንብድ እያ። ስለ ስቕ ዝበልና ግን ስቕ ዝብለሉ ግዜ መስለኒ ይኣክል እዩ። ክንቅጽል ክንዛረበሉ ኢና ኣብ ሶሻል ሚድያ ዝተፈላለዩ ወፂና እዚ ሓቅታት ክወፅእ ስለ ዘለዎ ናይ ብሓቂ እዚ መንእሰይ ድማ ብፍላይ እዚ ኣብዚ እዋን ዘሎ ሓፀርቲ ናይ ሶሻል ሚድያ በዓል ቲክቶክ ዝበሃል ብጣዕሚ ብናህሪ ዝውንጨፈሉ ዘሎ ግዜ እዩ። ብዙሕ መልእኽትታት ከዓ ከመሓላልፈሉ። ስለዚ ነዚ ናይ ሎም መዓልቲ ተራእየ ጽቡቅ ገይሮም ክስንድዎ ክእሉ እዩ ክብል ይኽእል እየ። እንታሞ ኸይከውን ስጋኻ ኢለ ክንዳኻ ንዓኻን ጸግዒ ገይረ። ቀጻሊ እቲ ነገራት ዝመጽእ ብሶሻል ሚድያ ብተፈላለየ ኢና ንርእዮ። ግን በዚ ሕጂ ኣብ ሃገር መጺና ዝረኣናዮ እቲ ሓደ ካብቲ ነገር ንዕብዮ ደሊ ቀጻሊ መጺና ኣብቲ ሓይልታት ምክልኻል ዘለዎ ቦታታት በጺሕካ ምስኦም፣ ምኽንያቱ ከም ዝበልኩ ግንባር ዓዲ በጊዕ ኸድና ኣብኡ ሰራዊት ረኺብና ምስኦም ኮፍ ኢልካ ክትዛረብ ከለካ ከምዚ ኤግዚቢሽን እውን ብኣኹም ተወደበ ምስክር እዩ። እቲ ገሊኦም ሲ ኣብ ክንዶም ኣብ ዕድሚኦም እዮም ዘለዉ ብስእልታት ትሪኦም ዘለኺ ኣብ ዕድሚኦም እንታይ ኣፍርዮም ክብሉ ከለዉ ሰብ ነብሶም ሓትዋ እዮም። ብኣንጻሩ ድማኒ ዝንቡዕ ታሪክ ዝፍንዋ ሶሻል ሚድያ ኣለዋ። ንዐን ድማ ከመይ ጌርካ እቲ ኣብ ሶሻል ሚድያ ትፈነወ ሓበሬታ ብዝንቡዕ ከም ምዃኑ ክዕረ ከም ዘለዎ ትቃለስ። ኣብ መወዳእታ ኣብ ወጻኢ ሃገራት ንዝተወልዱ ኤርትራውያን መንእሰያት ታሪክ ሃገሮም ዝመሃሩሉን ዝፈልጡሉን ዕድላት ንምዕባይ ከምዚ ዓይነት ናይ ስነዳ መደባት ብዝዓበየ ክስራሕ ኣለዎ ብምልባው ንሓይልታት ምክልኻል ኤርትራ ብሓፈሻ ንስለቲ ዘይጸዓድ ኣበርክትኡን የመስግኑ። ብሕጂ ሒዝናዮ ዘለና ፕላን ድማ ገለ ሪሶርስ ሒዝና ኣለና ማለት እዩ። ካብ ሃገር ሒዝናዮ ንኸይድ ከመይ ጌርካ ነቲ መንእሰይ እውን ክትምህሮ ከም ኣካዳሚ ጌርካ ወይ ከም ስሩዕ ትምህርቲ ታሪክ ናይ ሃገሩ ካብ መጀመርታ ስጋብ መወዳእታ ከመይ መፅያ እዛ ሃገር ንምምሃር ድማ ሓደ ካብቲ ዕላማታት ሒዝናዮ ዘለና እዩ። ሓይልታት ምክልኻልና ዝገብሮ እዚ ጥራሕ ኣይኮነን፣ ካብኡ ዝበዝሕ እዮም ዝገብሩ። እሱ ድማ ተሰኒዱ ክርእይዎ ከለዉ ናይ ብሓቂ እቲ ስጥመት እውን ክህሉ ይኽእል እዩ፣ ምውሃድ ክህሉ እዩ፣ ብሓንሳብ እውን ሰብ ክረሃብ ይኽእል እዩ ማለት እዩ። እቲ መሰረታዊ ነገር እቲ ከምዚ ኢሉ ተሰኒዱ ሓደ መዓልቲ ከም ታሪክ ክወፅእ ነቲ ዘሎ ነቲ ናይ ሰራዊትና ታሪክ ተደቢኑ ዘሎ ነገራት ኣብቲ ሶሻል ሚድያ ተኣልዩ እዚ ሓቂ ክወፅእ ክትፅዕሩሉ ለብዋ ኣለኒ። ካብ ሃገር ብዙሕ ሓበሬታ ኣይትረክብን እያ። እዚ ድማ ምናልባት ዝምልከቶም ኣካል እዩ፣ ዝተፈላለዩ ተዛሪብካ ከመይ ጌርካ እዩ እቲ ብደገ ዘሎ ራብዓይ ግንባር ስምዒታዊ ጥራሕ ዘይኮነ ነቲ ስምዒት ሓቅነት ክውሰኸሉ። ንኣብነት ናይ ሎም መዓልቲ ብስምዒት መፂና ዝረኣናዮ ስእልታት ኩሎም ሓቀኛታት ስእሊ ምስ ረኣና ነቲ ኣብ ውሽጥና ዘሎ ስምዒት ክውን ይገብሮ፣ ሓቀኛ ይገብሮ። እዚ ድማኒ ምዝራብ ክንጅምር ኣለና። ኣብ ውሽጢ ሃገር ዘሎ ከምዚ ኤግዚቢሽን ተገይሩ ነቲ ሓቀኛ ታሪክ ክነግር ከሎ እቲ ብስምዒት ዝመፅእ ሽዑ እንታይ ዝገብር? እቲ ሓቀኛ ታሪክ ይመሃሮ ማለት እዩ። ብኸምኡ ድማ ሒዝዎ ከይዱ ርእየዮ እየ ይብል። ኣብ ክንዲ ቅድም ነጊሮምኒ ከምዚ ሰሚዐ ኖ ምስከትኩም ርእየ እዝን እዝን ስለ ዝረኣኹ እየ ሓቀኛ ታሪክ ክነግር ይኽእል ማለት እዩ። ኣጆኹም ትብዑ፣ በርትዑ። ንሕና እውን ኩሉ ሻዕ ኣብ ጎንኹም ኢና። ብኣካል ኢና ተፈሊና እምበር መንፈስና ኩሉ ነገርና ምስ ዓድና እዩ። ክንተሓጋገዝ ኢና ከም ራብዓይ ግንባር መጠን። ኣይ ሆፕ ኣብቲ ዝበልናዮ ገለ ቁም ነገር ክህልዎ፣ ኩላህና ድማ ብንቕሓት ንሃገርና ከነገልግል ከዓ ተስፋ ገብር። ኣባላት ናይ ጎስጓስን ሓበሬታን ዘለኹም ነዚ መደብ ብምስራዕ ከምኡ ድማ ንኩሉ ሓይልታት ምክልኻል ብፍላይ ነቲኦም ኣብ ዶባት ኮይኖም ነዚ ዶብ ውሑስ ንክገብርዎ ከይደቀሱ ምናልባት ኣብዚ እንተሰራሕካ ክትድቅስ ትኽእል ትበልዕ ትሰቲ ግን ኣለውና ኣብ ዶባት ኮይኖም ዓይኖም ሰም ከየበሉ ገና ነዚ ዶባትና ዝሕልዎ ዘለዉ ንዖም ድማ ክብርን ሞገስን ሂቦም ከምኡ እውን ክብርን ሞገስን ንሰማዕታትና ክብል ይፈቱ። ኣምባሳደር ኣይፈታሕ ነውፂ ኣስማዓኒ ባ ትበሪኽ ድምፂ ንገረኒ ኣጋውን ፀሓይ ክትዓርብ ድያ ክትበርቕ ሰማይ ኣምባሳደር ኣይፈታሕ ነውፂ ኣስማዓኒ እንዶ ትበሪኽ ድምፂ ንገረኒ ኣጋውን ፀሓይ ክትዓርብ ድያ ክትበርቕ ሰማይ። ዝኸበርኩም ተኸታተልቲ መሰናድኦ መደብ ዋልታ ንሎሚ ዝበልናዮ ትሕዝቶታትና ነዚ ይመስል ነይሩ። ኣብ ዝቕጽል መደባትና ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ሰላም።